سلام زغبركم تخطاتلتي سينما السمراء لتاو زينا سبورت حيزالكم قريبا لخو نمكتتالكم بخبري عدم أب زحلف خلت عمتات أب أستراليا دمو عوتات زمزجبة إيرتراو بروفيشنال تقادماي ناتنايل تسفاتسيون نسالساي عمتو أكتاتيلو أب زور سانتوس داون أندر وردرون مجمار مسجانتو أستراليا أتيوم زور سانتوس داون أندر ناي وورلو تور درجة زلو زور كوينو أب زعمت بناي برولوج وردرو أسرات ريجاميروك سبع سنة حمشتن ري وردرو ككايديوم أب كل تشحن سنة 4 زور الدر أب استخير اللو ناتنايل تسفاتسيون مست زور زكايدوني حدا معلت وردرات قدمت وردر أب استخير وردر كرايتوريم داون أندر ناي كلاي درجة دحلت وردر أب استخير ناي وورلو تور معك نزنا برو كادل إيفانس رودريسون دقيمو كلاي درجة بمحاز أب بوديم كزازم بقيعيوم بزي كازي ناتنايل تسفاتسيون أب زحلف عمد أب زور الدر مثل موفي ستار نفل ماجزيو أب استوادرلو أب طور الدر استخير ناي برو درجة عقان زلو صارف كوست كلاسيك شي درجة حيزو بمززام نولكون نغانتون هاجرود غانتا إيرتران نا يوسي أي نتبي كمتسخي اليوم كابناتنا التسفاتسيون بتوسخي إيرتراوي بروفيشنال تقادماي غانتا ليدر تريك عمالي قبل جزابير أبتي ناي فيلما ناي وورلو تردر ناي زعمت مستاف قدمناتو أجرو أمريت أستراليا زنبرة تقادمايوم زخمزيلم كله إيرتراو تقادماي بشكلتا أولمبيكاوي مرهاو قدوس مسبانيا ويدغانتو بروغوس بي اتش بمخان أبتي كاب 10 شعات تخساب 23 طري أب هاجر هند زكاد زور بونا جراند تور كساتف مخانو تفليتهم مرهاوي أبزني حموشتا معالتات وردر مسغانتو تصبقو تسيت ممزقاب أمولو كمنا كم زولو حبير اللهم فرنساوي نقدم شامبيون عالم جوليان ألافيليب ناي حجي بشكلتا نتقادمتي يقتلو مالو قبل تزاريبو از فرنساوي تقادماي بشكلتا نظم أوردر زلو من اسياد بمتقاس كم زيبل اتما ودات اتسمعيت زبحال وشت أو هرفان اتنخم بعال فالفرد زنبروم نعاود سمي يقول لمالو كما تحاسبا جوليان ألافيليب تقام ناي زمناو قدم بشكلتا كل نقر نابت أرزو مخاديوم لممد أمغاقبا والكاوي هواتم كاب 18 عمت عدميهم جميرو مئتاويت كهبو يحدتهم بز مهنيات دما بزحات غنا غزيوم كيبصح يقاصلو لو كبل غليصوم اتي بلوغال وتباهيلو صواع تقادماي حد خابتوم وحدات كل مدياو تقادمت زخنه على فيليب زربل زلو نجر اصبيق يفلطيوم عوتاتو بعلو يزارب كلتا غزي ني عالم شامبيون ميلان سان ريمو ستراند بيانكا سلسة غزي فلاش والونا ابتور د فرانس فولتان جيرونس تعوتو مدرخات حجدما مسكانتا تدور كساب كلتشن 27 توسخي عوتات كحافز زهق انزلو تقادمايوم انتخونا جن متنققتا على فيليب نصريوم قدم بشكلتا دقيم ناي استراتيجين كلتن صوتا زيكونه ناي ازي صنكور مسوقتنت وردر كوينلوم ازي دما كم تنسو زبلو بزحات تقادمتي كابت زغبا نلعلي قلطيفوم كابز سبورت ازي كم زرحقو خغبري كبل شاقولوتو يغلص دنماركاوي تعواتي كلتا وردرات تورد فرانس يوناس فينجيغارد أبزا حدشنا وردر عمت أب جيرو دي إيطاليان تورد فرانسن كوادر مخانو بوقعي أفليتهم ود 29 عمت يوناس فينجيغارد أب تاريخو أب جيرو دي إيطاليا كوادر نفل ماغزي كخونيوم فينجيغارد أب جيرو دي إيطاليا تعوات خينو مزوت صدما 18 ناي كريس فروم سيعيبو نسلستيو ناي جراند تور وردرات استعوت تقادماي كخونيوم فينجيغارد زحلف عمت نبولتا اسبانيا استعوت له خينو اب 2022 كمون اب 2023 دما نوتور د فرانس تعويت له منبرو ايرسعن فينجيغارد اب جيرو دي ايطاليا كوادر كاب نوح وان كحسبو كم صنحه بمغلاص اب تور در صوت له لكعو غزي اخيلو بمبال دما هلونتو اب تور در وقعو غيرلوم جيرو دي ايطاليا شمونت غومبوت اب بولغاريا فيلمو 31 قنبوت دما اب كتما روما كزازميوم اب زين 21 مدرخات وردر دما تقادمتي 3459 كيلومتر زرحقات وردر كشفن يوم زحلف عمت نيجرو دي ايطاليا اتي اب زحلف قنيات كاب كوريشا بشكلتا كم زورده بوقع زحبره ابالتين فيزما سايمون ياتس تعويتلو من بارو ايرسعن يوناس فينجيغارد اب زيرو محمد جرو دي ايطاليا فالماي عوتون مزغاب اب زاتول وردر كاب ابال يونايتد عربيان اميريتس
ፖርቹጋላዊ ጃኦ አልሜዳ ከቢድ ብዶኽ ገጥሞ ትጽቢት ይግበር እዞም ክልተ ተቃዳምቲ ንመወዳእታ ግዜ ዝተረኸብሉ ውድድር ቮልታ ስፓኛ ኮይኑ ኣብቲ ውድድር ቪንጌጋርድ ንአልሜዳ ሲዒሩ ተዓዋቲ ቮልታ ስፓኛ ኮይኑ መንባሩ ዝፍለጥ እዩ ኣብ ጂሮ ዲ ኢጣልያ ሴፕኮስ ቪክቶር ካምፔናርትስ ዌልኮ ኬልደርመን ባርል ለመን ዴቪድ ፒያንዞሊ ኤድዋርዶ አፊኒ ቲም ኬሊችን ንቪንጌጋርድ ንዓወት ንምብቃዕ እስለፉ ኣባላት ቲም ቪዝማዮም ኤርትራዊ አትሌት መርሃው ከሰተ ሰንበት 18 ጥሪ ኣብ ዝካየድ ታታ ሙምባይ ማራቶን ክሳተፍ እዩ አትሌት መርሃዊ ኣብ ዝሓለፈ ዓመት እዚ ማራቶን ንመበል 17 ግዚኡ ኣብ ዝተካየደሉ ንወዲ ሃገሩ አትሌት ብርሃነ ተስፋይ ተኸቲሉ ካልኣይ ደረጃ ሒዙ ብሉፅ ውፅኢት ኣመዝጊቡ ከም ዝነበረ ይፍለጥ ኣብ 2019 ካብ ናይ ሓፂር ርሕቀት ውድድራት ናብ ውድድራት ማራቶን ዘቕንዐ አትሌት መርሃው ከሰተ ብርክት ዝበሉ ዓወታት ዝተጓናፀፈ ኮይኑ ኣብ 2021 ኣምስተርዳም ማራቶን ንውድድሩ ብክልተ ሰዓትን 6 ደቂቃን 36 ካልእትን ግዜ ብምዝዛም ድማ ዝበለጸ ግዜ ናይ ውልቁ ኣመዝጊቡ ዝርከብ ተቃዳማይ እዩ ክቡራት ተኸታተልቲ ሲኔማ ሰመረ ካብ ዝቐፂልና ምስ ቀዳሞት 10 ዝሃብቶሙ ኣሰልጠንቲ ኩዕሶ እግሪ ዓለምና ዝላለ ትሕዝቶ ከነቕርበልኩም ኢና ምክትታልኩም ክትቅፅሉ ብክብሪ ይዕድም 10 ዝሃብተመ ኣሰልጣኒ ናይ ቅድም ዓላሚ ኣርሰናል ኣርሰን ቨንገር እዩ አርሰን ቨንገር ድሕርኒ አርሰናል ስርሑ ወላኳ ኣብዚ ግዜ ኣብ ማሕበር ኩዕሶ እግሪ ዓለም ፊፋ ኣብ ምዕባል ኩዕሶ እግሪ ዓለም ኣብ ንጡፍ ስራሕ እንተሃለወ ዛጊድ ኣጥሪዎ ብዘሎ ሃብቲ ግን ኣብ 10 ተረታ ተሰሪዕሎ መጠን ሃብቲ ቨንገር 39 ሚሊዮን ፓውንድ ዝግመት ቨንገር ኣብ 22 ዓመታት ንኣርሰናል ናይ ምዕላም ስርሑ ሓደ ካብቶም ልዑል ኣታዊ ዘኻዕብቱ ዝነበሩ ኣሰልጠንቲ ከም ዝነበረ ይንገረሉ ቨንገር ካብ 2019 ጀሚሩ ጎኒ ጎኒ ናይ ፊፋ ስርሑ ኣብ ገለገለ ኣጋጣሚታት ኣብ መደበር ቴሌቪዥናት ከም ተንታኒ ኩዕሶ እግሪ ኮይኑ ይነጥፍ እዩ ታሽዓይ ዝሃብተመ ኣሰልጣኒ 40 ሚሊዮን ፓውንድ መጠን ሃብቲ ዘለዎ ናይ ቅድም ዓላሚ ሊቨርፑል የርገን ክሎፕ እዩ ብኩባንያ ሬድ ቡል ኣብ ዝመሓደራ ጋንታታት ከም ላዕለዋይ ሓላፊ ኩዕሶ እግሪ ብምዃን ኣብ ምዕያይ ዝርከብ ክሎፕ ካብ ምስልጣን ዓለም ርሒቁሉ ኣብ ዘለወሉ ግዜ ካብቲ ደርማስ ኩባንያ ልዑል ኣታዊ የኽዓበት ምህላው ይእመን ክሎፕ ኣብ ናይ ሊቨርፑል ናይ መወዳእታ ናይ ስራሕ ግዚኡ ዓመታዊ ብዝወስዶ ዝነበረ 18.5 ሚሊዮን ፓውንድ ሓደ ካብቶም ዝለዓለ ኣታዊ ዝነበሮም ኣሰልጠንቲ እዩ ሻምናይ ዝሃብተመ ኣሰልጣኒ ሃገራዊ ጋንታ ብራዚል ብምዃን ኣብ ምዕያይ ዝርከብ ኢጣልያዊ ካርሎ አንቸሎቲ እዩ መጠን ሃብቲ ካርሎ አንቸሎቲ 41 ሚሊዮን ፓውንድ ምዃኑ ዝግመት ኣብ 1995 ናብ ሞያ ምስልጣን ዓለም ዝኣተወ አንቸሎቲ ኣብቲ ሞያ 31 ዓመታት ኣቁፂሩሉ ኣብ ዘለወሉ ግዜ ሓደ ካብቶም ዝሃብቶሙ ኣሰልጠንቲ እዩ ኣብ ሃገራዊ ጋንታ ብራዚል ዓመታዊ ዝረኽቦ 9.5 ሚሊዮን ዩሮ ድማ ንቶማስ ቱሸልን ማውሪሲዮ ፖቾቲኖን በሊጹ ዝለዓለ ክፍሊት ዝረክብ ኣሰልጣኒ ሃገራዊት ጋንታ እዩ ሻውዓይ ዝሃብተመ ኣሰልጣኒ ናይ ቅድም ኣሰልጣኒ ማንቸስተር ዩናይትድ ሰር ኣሌክስ ፈርጉሰን ኣብ ናይ ምስልጣን ግዚኡ ብዝዓተሮም 49 ዋናጩ ኣብ ዝርዝር ካብ ዘለዉ ኣሰልጠንቲ እቲ ብዝያዳ ዋናጩ ዘገጸ ሰር ኣሌክስ ቻፕማን ፈርጉሰን እዩ ኣብ ናይ ማንቸስተር ዩናይትድ ስርሑ ልዑል ኣታዊ ዝነበረ ፈርጉሰን ኣብዚ ግዜ ኪኖቲ ኣብ ማንቸስተር ዩናይትድ ተዋሂቦ ዘሎ ስልጣን ዝተፈላለዩ ቢዝነሳት ዘንቀሳቅስ ብምዃኑ ካብ ምስልጣን ጡረታ ድሕሪ ምውፁእ ፍልፍል ኣታዊታቱ ዘይነከየ ዕዉት ሰብ እዩ መጠን ሃብቲ ፈርጉሰን 53.6 ሚሊዮን ፓውንድ ኣቢሉ ይትመን ሻድሻይ ዝሃብተመ ኣሰልጣኒ ስቴቨን ጀራርድ እዩ 66.9 ሚሊዮን ፓውንድ መጠን ሃብቲ ዝውነን ስቴቨን ጀራርድ ዝበዝሐ ኣጥሪዎ ካብ ዘሎ ሃብቱ ኣብ ናይ ፀወታ ግዚኡ ዝኣከቦ እኳ እንተኾነ ኣብ ሓፂር ናይ ምስልጣን ግዚኡን ቀሊል ዘይኮነ ገንዘብ እዩ ናብ ካዝና ሕሳቡ ኣታዊ ገይሩ ጀራርድ ኣብ ሊግ ስዑድ ዓረብ ኣሰልጣኒ አልኢትሓድ ኮይኑ ኣብ ስራሕሉ ዝነበረ ግዜ ዓመታዊ 15 ሚሊዮን ፓውንድ ኣታዊ ከም ዝነበሮ ይፍለጥ ጀራርድ ዝሓለፈ ዓመት ወርሒ ጥሪ ካብ ስርሑ ድሕሪ ምብራሩ ኣብዚ ግዜ ነፍሱ ካብ ሞያ ኣግሊሉ እኳ እንተሃለወ ስሙ ግን ምስ ተፈላለየ ክለባት ካብ ምትሓዝ ኣይዕረፈን ሓምሻይ ዝሃብተመ ኣሰልጣኒ ፈረንሳዊ ናይ ቅድም ዓላሚ ሪያል ማድሪድ ዚነዲን ዚዳን እዩ ድሕሪ ዋንጫ ዓለም 2026 ዲዴ ዲሻምፕ ሓዲጉ ንዝኸይድ ስራሕ ምስልጣን ሃገራዊ ጋንታ ፈረንሳ ንምርካብ ዓቕሊ ገይሩ ኣብ ምፅባይ ዝርከብ ዚዳን ንመወዳእታ ግዜ ኣብ 2021 እዩ ንሪያል ማድሪድ ድሕሪ ምዕላሙ ናብ ስራሕ ምስልጣን ኣይተመልሰን ዚዳን ናብ ሞያ ምስልጣን ክምለስ ዘይተሃወኸሉ ምኽንያት ኣጥሪዎ ዘሎ 91.6 ሚሊዮን ፓውንድ ይዕሽዎ ከይህሉ ዝገልጹ ወገናት ብዙሓት እዮም ቅድሚ ዚነዲን ዚዳን ብመጠን ሃብቶም ተደሪቦም ብተማሳሊ ኣብ ሳልሳይ ተርታ ዝርከቡ ኣሰልጠንቲ በነፊካ ሆዜ ሞሪኖን ኣሰልጣኒ ማንቸስተር ሲቲ ፔፕ ጓርዲዮላን እዮም
እዞም ክልተ ኣሰልጠንቲ መጠን ሃብቶም ኣስታት 100 ሚልዮን ፓውንድ ምዃኑ ይግመት ኣብዚ ግዜ ኣብ ምዕላም ቤኔፊካ ዝርከብ ጆዜ ሞሪኖ ኣብ መሳለል ዝሃብቶሙ ኣሰልጠንቲ ብዘጥርዮ 100 ሚልዮን ፓውንድ ኣብ ሳልሳይ ተረታ ንረኽቦ ኣሰልጣኒ እኳ እንተኾነ ካብቲ ዝገርም ካብዚ 100 ሚልዮን ፓውንድ መጠን ሃብቱ እቲ 84 ካብ ዝተፈላለያ ክለባት ድሕሪ ምብራሩ ብመጠን ካሕሳ ዘጥርዮ ሃብቲ እዩ ንሞሪኖ ኣብ ሓደ እዋን ኣሰናቢታ ዝለዓለ ካሕሳ ዝኸበለት ጋንታ ቸልሲ ኣብ 2007 ንሞሪኖ ኣብ ዘባረቱሉ ግዜ ውዕሉ ከይወድእ ናይ ዘሰናበተቶ 17 ሚልዮን ፓውንድ ክሒሳቶ ምስ ሞሪኖ በማዕረ 100 ሚልዮን ፓውንድ መጠን ሃብቱ ከም ዘለዎ ዝግመት ፔፕ ጓርዲዮላ ኣብዚ ግዜ ንኣሰልጣኒ ኣትሌቲኮ ማድሪድ ዲያጎ ሲሞነን ኣሰልጣኒ አልሂላል ሲሞኔ ኢንዛግን ስዒቡ ሳልሳይ ዝለዓለ ተኸፋሊ ኣሰልጣኒ እዩ ጓርዲዮላ ድሕሪ ምዛብ ናይ ዓመተ ስፖርት ንማንቸስተር ሲቲ ክሓድጋዩ ዝብሉ ዜናታት ይጋውሑ እኳ እንተሃለዉ እቲ ስጳኛዊ ኣሰልጣኒ ግን ኪንዮ ውዕለይ ክኽብር ካብ ምባል ክወፅእ ምዃኑ አንፈት ይሃበን ካልኣይ ዝሃብተመ ኣሰልጣኒ ዓለምና ኣሰልጣኒ ኣትሌቲኮ ማድሪድ ዲያጎ ሲሞኔ እዩ ዓመታዊ ብዝኽፈሉ 25.9 ሚልዮን ፓውንድ ዝለዓለ ኣታዊ ዝረክብ ኣሰልጣኒ ኣትሌቲኮ ማድሪድ ዲያጎ ሲሞኔ መጠን ኣጥሪዎ ዘሎ ሃብቲ ኣስታት 102 ሚልዮን ፓውንድ ከም ዝበጽሕ ይእመት ካብ 2011 ኣትሒዙ ኣብ ምዕላም ኣትሌቲኮ ማድሪድ ዝርከብ ሲሞኔ ኣብታ ናይ ከተማ ማድሪድ ጋንታ ክሳብ 2027 ዘጽንሕ ናይ ሓደ ዓመት ኮንትራት ውዕል ተሪፍዎ ኣሎ ቀዳማይ ዝሃብተመ ኣሰልጣኒ ዓለምና እንግሊዛዊ ዋይን ሩኒ እዩ ዋይን ሩኒ ኣብ ታሕሳስ 2024 ካብ ፕሌይማውዝ ድሕሪ ምስንባቱ ዛጊት ካብ ሞያ ምስልጣን ሪሕቑ እኳ እንተሎ ኣብ ዝርዝር ካብቶም ብሕፅረት ገንዘብ ዘይሳቐዩ ስፖርታውያን ግን ኣብ ቅድሚት ተሰሪዑ ትረኽቦ እዩ ዋይን ሩኒ ኣብቲ ወርቃዊ ናይ ዩናይትድ ናይ ጸወታ ግዚኡ ሰሙናዊ 300,000 ፓውንድ ይኽፈሎ ብምንባሩ መብዛሕትኡ ናይዚ ኣብዚ እዋን ኣጥሪዎ ዝርከብ መጠን ሃብቲ ኣብ ናይ ጸወታ ግዜ ዘጥርዮ ሃብቲ እዩ ሞያ ምስልጣን ዛጊት ከምቲ ዝወጠኖ ክኸደሉ ዘይከኣለ ሩኒ ድሕሪ ደጊም ናብቲ ሞያ ክምለስን ዘይክምለስን ዛጊት ዝተፈልጠ ነገር የለን ይኹን ግን ሩኒ ኣብዚ ግዜ ብሰርሖ ዘሎ ናይ ፓንዲት ስራሕ ሕጉስን ዕጉብን ዘሎ ይመስል بمسرت واين روني أطري والظلب زبحال 170 مليون باون متن هابتي جن أب سنترج ذهبتم معلمتي علمنا أب قدامي درجات سريعو نرخبو سبيوم مركز خبركم تخطاتلت سينما سمرة نايلوم تحستوي أب زي زازم بمكتتالكم أزي مسجن سلام